ኣርእስተ ዜና ማዕከን መኸተ ኮቪድ-19 ንምስሳን ኣብ ውሽጥን ወፃእን ዝነብሩ ዜጋታት ወፈያታቶም ይቕፅሉ ኣለዉ። ኣብ መሓዳሪት ዞባ ሰሜን ቀይሕ ባሕሪ ዝወፁ መምርሕታት ብጥብቂ ክትግበሩ ኣዘኻኺራ። ኣብ ከተማ ዓሰብ መምርሕታት ምክልኻል ሕማም ኮቪድ-19 ዝጥሕሱ ንጥፈታት ብስጉምቲ መግትእ ክግበረሎም ተሓቢሩ። ናብ ንዞባ ዓዲ ቀይሕ ዝኣተወ ኣንበጣ መድሃኒት ብምንስናስ ጠፊኡ። ቱርኪ ካብ ሩስያ ጸረ ሚሳይል ክትሽምት ንዘውፀቶም መደብ ከተቋርጾ ዝቐረበላ ፀውዒት ነፂጋቶም። ኣብ ዲሞክራሲያዊት ሪፓብሊክ ኮንጎ ብዝተኻየደ መጥቃዕቲ ግጭት 29 ሰባት ተቐቲሎም። ዜና ብዘርዘር ማዕከን መኸተ ኮቪድ-19 ንምስሳን ኣብ ውሽጥን ወፃእን ዝነብሩ ዜጋታት ገንዘባውን ዓይነታውን ወፈያታቶም ይቕፅሉ ከም ዘለዉ ሚኒስትሪ ጥዕና ሓቢሩ። እቲ ሚኒስትሪ ናብ ኤሪና ብመሰረት ዝለኣኾ ዕለታዊ ጸብጻብ ወይዘሮ ሳባ ሃይሉ ምስ ወደን ኣቶ ኣብርሃም ኢሳያስ ኣፈወርቂ 50,000 ነቕፋ ኣብ ሕቡራት ኢማራት ዓረብ ኣቡዳቢ ዱባይን ሰሜን ኢማራትን ዝነብሩ ዜጋታት ድማ ከም መቐፀልታ ናይቲ ኣብ ዝሓለፈ ሰሙን ዘዋፅዎ 131,100 ድርሃም ኣብዚ ሰሙን እዚ እውን ብተወሳኺ 1,187,300 ድርሃም ወፍዮም። ካብዚ እቲ 1,101,000 ድርሃም ስሞም ክጥቀስ ዘይደለዩ ክልተ ዜጋታት ነፍሲ ወከፎም 550,500 ዘበርከትዎ ምዃኑ፣ ሓንቲ ስማ ክግለፅ ዘይደለየት ኣብ ኤውሮጳ እትነብር ሃገራዊት ድማ 3,000 ዩሮ ከም ዘወፈየት ኤምባሲ ኤርትራ ኣብ ሕቡራት ኢማራት ዓረብ ኣፍሊጡ። እዚ ከምዚ ኢሉ እንከሎ ማሕበር መምሃራን ኤርትራ 1,050,000 ነቕፋ፣ ወናኒ ሰገን ኣህጉራዊ ሆቴል 75,000 ነቕፋ፣ ክለብ ስፖርት ቸሜንቶ 50,000 ነቕፋ፣ ትካል ኣስመራ ፎም 50,000 ነቕፋ፣ ማሕበር መጽሓፍ ቅዱስ ኤርትራ 30,000 ነቕፋ፣ ማሕበር ስኒት ኣባላት ሎጂስቲክስ ኤርትራኮ 10,000 ነቕፋ፣ ወናኒት ቤት ምግብን መስተን እንዱቺዝሞ 10,000 ነቕፋ፣ ተወልደ ግላስ ወርክሾፕ 10,000 ነቕፋ፣ ትካል ላየን ሲቲ 10,000 ነቕፋ፣ ማሕበር ምትሕጋዝ ቤት ትምህርቲ ሰውራ መንድፈራ 10,000 ነቕፋ፣ ማሕበር ውሃብቲ ኣገልግሎት ዞባ ደቡባዊ ቀይሕ ባሕሪ 5,000 ነቕፋ፣ ማሕበር ምድኒ ኣለም ኣባሻውል 3,000 ነቕፋ፣ 30 ውልቀ ዜጋታት ድማ ልዕሊ 206,000 ነቕፋን $900 ኣበርኪቶም። ብዘይካዚ ማሕበር ወነንቲ ታክሲ መንድፈራን ከባቢኣን 25,000 ነቕፋ፣ ወነንቲ ቦጣት መንድፈራ 21,000 ነቕፋ፣ ኣባላት ቤት ጽሕፈትን ርእሰ መምህራንን ጨንፈር ትምህርትን ዞባ መንድፈራ 14,531 ነቕፋ፣ ወናኒ ሉና ሆቴል መንድፈራ 10,000 ነቕፋ፣ ወናኒ መረብ ሆቴል 5,000 ነቕፋ፣ ክልተ ተቐማጠታ ከተማ ድማ ብድምር 12,000 ነቕፋ ወፍዮም ኣለዉ። ብተመሳሳሊ ኣብ ከተማ ባጽዕ ዝርከብ ጉርጉስን ቡቲክ 20,000 ነቕፋ፣ ሰራሕተኛታት መምሕዳር ከተማ ባጽዕ 33,000 ነቕፋ ከወፍዩን ከለዉ፣ ወለንታውያን መንእሰያት ድማ ኣብ ንዞባታት ባጽዕ፣ ጊንዳዕ፣ ሽዕብ፣ ፎሮን ነቕፋን ንቕሓት ህዝቢ ኣብ ምብራኽን ንጽጉማት ኣብ ምሕጋዝን ዘተኮረ ንጥፈታት ኣካይዶም። ለበዳ ሕማም ኮሮና ቫይረስን ሳዕቤናቱን ንምግታእ ዝወፁ መምርሕታት ብጥብቂ ክትግበሩ ኣብ መሓዳሪት ዞባ ሰሜን ቀይሕ ባሕሪ ወይዘሮ ኣስመረተ ኣብርሃ ኣዘኻኺራ። ብ12/13 ሚያዝያ ምስ ኮሚቴ ሓይሊ ሕማም ኣብ ንኡሳን ዞባታት ፎሮ፣ ሽዕብን ጋሕተላይን ኣብ ዘካየደ ተረክብ ወይዘሮ ኣስመረት ህዝቢ ብሓፈሻ ኣብ ትግባረ ናይቶም መምርሕታት ንዘርእዮ ዘሎ ዕቱብነት ድሕሪ ምምስጋን ቀጻልነት ክህልዎ ኣሓሊፉ ዝረአ ጥሕሰትን ሸለልትነትን ድማ ብኣጋ ክፍወስ ከም ዝግባእ ኣስሚራት ኣለዉ። ህዝቢ ነዚ ሕማቕ ግዜ ብመሰረት ባህሉን እምነቱን ተደጋጊፉ ክሕልፎ ብምዝኽኻር ጾር መነባብሮ ንዝኽብድ ዘይምኹኑ ክብሪ ዋጋታት ኣለኽቲ ሕጋዊ ስጉምቲ ብምውሳድ መግትእ ክግበረሉ ከም ዝግባእ ገሊጻ። ኣብ ከተማ ዓሰብ ለበዳ ሕማም ኮሮና ቫይረስን ሓደገኛ ሳዕብነቱን ንምግታእ ብመንግስቲ ዝወፁ መምርሕታት ብጥብቂ ክትግበሩ ዝካየድ ምክትታል ብስጉምቲ ክስነ ከም ዘለዎ መተሓሳሰቢ ቀሪቦም። ዝዓበየ ክፋል ናይቶም መምርሕታት ብግቡእ ይትግበር እኳ እንተሎ ብኣጋ ክእረሙ ዝግብኦም ናሽቱ ዝመስሉ ግን ከዓ ምስ ተላብዐ ባህር ናይቲ ሕማም ብምዝማድ ኣሰከፍቲ ተርእዮታት ከም ዘለዉ ወኪል ኤሪና ካብቲ ቦታ ሓቢሩ። ኣብ ሰዓታት ድሕሪ ቀቲ ዝረአ ምጡን ምንቅስቃስ ህዝቢ ቅጥዕታት ማሕበራዊ ፍንታት ዘማልአ ከም ዘይኮነ፣ ኣብ ገለ ድኳናት ድማ ንምልባድ ዘቃልዕ ምእካብ ተገልገልቲ ከም ዝርአ ካብ ብተወሳኺ ተሓቢሩ።
ኣብዝ ሓለፈ ሳለስቲ ናብ ንዞባ ዓዲ ቀይሕ ዝኣተወ ኣንበጣ ሚኒስትሪ ሕርሻ ምስ ምምሕዳር ንዞባ ህዝብን ካልኦት ኣካላትን ተዋሂዱ ብዘካየዶ መድሃኒት ናይ ምንስናስ ዕማም ጉድኣት ከይወረደ ከም ዝጠፍአ ወኪል ኤሪና ካብቲ ቦታ ሓቢራ። እዚ ካብ ኢትዮጵያ ተበጊሱ ፈለማ ናብ ንዞባ ሰንዓፈ ፀኒሑ ናብ ሸነኽ ምዕራብ ንዞባ ዝፀሮና ካብኡ ድማ ብከባቢ ኣሸራ ዓድለጅን ሕረትን ገይሩ ናብ ንዞባ ዓዲ ቀይሕ ድሕሪ ምእታው ኣብዝሓለፈ ቀዳመ ሰንበት ኣብቲ ኾንዳዕ ፍሉይ ስሙ ሩባ ቡር ምስ ዓለበ ናብ 13 መያዝያ ብዘውግሐ ለይቲ ኣብዝሓደሮ መድሃኒት ብምስናስ ይጠፊኡ። ክኢላታት ሚኒስትሪ ሕርሻ ኣብ ንዞባ ዓዲ ቀይሕ ኣብ ዝሃብዎ ሓበሬታ እቲ ኣንበጣ ናይ ምድረ በዳ ኮይኑ 10 ሄክታር ሸፊኑ ምንባሩ ገሊጸ። ቅድሚ 4 ዋርሕ ኣብ ገለ ክፋላት ዞባ ዶብ ዝተረኣየ ኣንበጣ ገረብ ብተመሳሳሊ ውህደት ኣብ ሕርሻን መጋሃጫን ጉድኣት ከይወረደ መድሃኒት ብምንስናስ ከም ዝጠፍአ ዝፍለጥ እዩ። እዚ ድምፂ ሓፋሽ ኤርትራ እዩ። ዜና ወፃኢ። ቱርኪ ካብ ሩስያ ፀረ ሚሳይል ክትሽምት ንዘውፃእቶ መደብ ከተቋርፆ ካብ ኣሜሪካ ንዝቐረበላ ፀውዒት ደጊማ ነፅጋቶ። እቲ S-400 ዝተሰሜየ ዘመናዊ ኣፅዋር ወታደራዊ ዓቕሚ ሃገሩ ኣብ ምግልባት ወታዊ ተራ ከም ዝህልዎ ዝሓበረ ሚኒስትሪ ጉዳያት ወፃኢ ቱርኪ እዚ ፈፂሙ ዘይቅየር መርገፂ ቱርኪ ምዃኑ ብ15 መያዝያ ኣፍሊጡ። ቀዳማይ ገጽ ናይቲ ዝተራቐቐ ኣፅዋር ኣብ መፋርቅ 2019 ዝተረከበቶ ቱርኪ ካልኣይ ገጽ ኣብ መወዳእታ ናይዚ ዓመት እዚ ከተስዕበ ምዃና ክትሕብር ፀኒሓ እያ። እቲ ኣፅዋር ዓቕሚ ምክልኻል ቱርኪ ካብ ምምዕባል ሓሊፉ ንኣሜሪካ ኾነ ንካልኦት መሻርክታት ፀጥታዊ ስጋኣት ከም ዘይፈጥር እዩ ፕረዚደንት ኤርዶጋን ዝገልጽ። ቱርክን ሩስያን ንመሸጣ ናይቲ 2.5 ቢልዮን ዶላር ዝዋግኡ ፀረ ሚሳይል ኣብ 2017 ከም ዝተሰማማዕ ዝፍለጥ ኮይኑ ስጋኣት ከም ዝፈጥረላ እትምጉት ዘላ ኣሜሪካ ኣብ ተግባር ከይውዕል ክትፅውዕ ምፅንሓ ፀብፀባት ይሕብሩ። እቲ ስምምዕ ተግባራዊ ድሕሪ ምዃኑ ኣሜሪካ ንቱርኪ ክትሸጠላ ወጢና ዝነበረት F-35 ዝዓይነተን ናይ ውግእ ነፈርቲ ክትውን ዝፈን ከላ ንቱርካውያን ኣብረርቲ ክትህቦ ዝፀንሐ ስልጠና እውን ከም ዘቋረፀቶ ዝፍለጥ እዩ። ኣቐዲሙ ብቻይናን ህንድን ዝተዓደገ ፀረ ሚሳይል S-400 ልዕሊ 400 ኪሎ ሜትር ርሒቑ ንዘሎ ዕላማ ናይ ምብርዓን ዓቕሚ ከም ዘለዎ ዝግለጽ እዩ። ኣብዚ ሳለስቲ እዚ ኣብ ምብራቃዊ ሸነኽ ዲሞክራሲያዊት ሪፐብሊክ ኮንጎ ብዝተካየደ መጥቃዕትን ዕጥቃዊ ግጭትን ህይወት 29 ሰባት ከም ዝጠፍአ ተገሊጹ። ኣብቲ ከባቢ ዝንቀሳቀሱ ምልሻ ብዘካየድዎ መጥቃዕቲ 22 ሰላማውያን ሰባት ክቕተሉ ከለዉ ስዒቡ ብዝተካየደ ግጭት ድማ ዕጡቋትን ኣባላት ሰራዊት እታ ሃገርን ዝርከብዎም 7 ከም ዝተቐትሉ ሰመዚ ኮንጎ ሓቢሮም። እቲ መጥቃዕቲ ምስ ሃይማኖታውን ቀቢላውን ምትፍናን ምትሓዝ ከይሃለዎ ከም ዘይተርፍ ምስ ኩነታት እቲ ከባቢ ቅርበት ዘለዎ መጎናት ይገልጹ። ኣብ ምብረቃዊ ሸነኽ ዲሞክራሲያዊት ሪፐብሊክ ኮንጎ ብሓፈሻ ኣብ ኣውራጃ ኪቭ ድማ ብፍላይ ብዝካየድ ዘሎ ተደጋጋሚ መጥቃዕቲ ሰብኣውን ፀጥታውን ክሳራ ክወረድ ምፅንሑ ፀብፀባት ይገልጹ። ኣብቲ ሃገር ፀጥታ ንምውሓስ ብዝብል ምክንያት ዓቃብ ሰላም ሰራዊት ሕብራት ሃገራት ተዋፊሩ እኳ እንተሎ ዝጥቀስ ኣበርክቶ ከም ዘይብሉ ግን ናይ ቀረባ ተዓዘብቲ ይሕብሩ። ዝኸበርኩም ሰማዕትና ዜና ቅድሚ ፍጻሙ ኣርእስታቱ ክደግመልኩም፣ ማዕከን ምኸተ ኮቪድ-19 ምስሳ ናብ ውሽጥን ወፃእን ዝነብሩ ዜጋታት ወፈያታቶም ይቕፅሉ ኣለዉ። ኣብ መሓዳሪት ዞባ ሰሜናዊ ቅሕ ባሕሪ ዝወፁ መምርሕታት ብጥብቂ ክትግበሩ ኣዘኻኺራ። ኣብ ከተማ ዓሰብ መምርሕታት ምክልኻል ሕማም ኮቪድ-19 ዝጥሕሱ ንጥፈታት ብስጉምቲ መክትእ ክግበረሎም ተሓቢሩ። ናብ ንዞባ ዓዲ ቀይሕ ዝኣተወ ኣንበጣ መድሃኒት ብምንስናስ ጠፊኡ። ቱርኪ ካብ ሩስያ ፀረ ሚሳይል ክትገዝእ ንዘውፃቶ መደብ ከተቋርፆ ንዝቐረበላ ፀውዒት ነፂጋቶ። ኣብ ዲሞክራሲያዊት ሪፐብሊክ ኮንጎ ብዝተካየደ መጥቃዕቲ ግጭት 29 ሰባት ተቐቲሎም። ዜና በዚ ይፍጸም።